ኣብ ዝሓለፈ ወርሒ ታሕሳስ 2015 ኣብ ንኡስ ዞባታት ፎሮን ጊንዳዕን ብሰንኪ ዝሃረመ ብርቱዕ ዝናብን ንሱ ዘስዓቦ ውሕጅን ኣብ ሰብ፣ ንዋት፣ ጥሪትን ትሕተ ቅርጽን ጉድኣት ከም ዝወረደ ዝዝከር እዩ። ህዝብን ዝተፈላለዩ ኣካላት መንግስትን ድማ ንግዳያት ክረድኡን ትሕተ ቅርጺ ክጽግኑን ኣብ ሓያል ንጥፈታት ተጸሚዶም ምህላዎም ይፍለጥ። ከም ኣካል ናይዚ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ነቲ ኩነታት ብኣካል ንምዕዛብ ናብተን ንኡሳን ዞባታት ዑደት ኣካይዱ ኣሎ። ወከልቲ ኤሪና ካብቲ ቦታ ንዝለኣኽዎ ጸብጻብ ሊድያ ተኽለማርያም። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስን ኣቦ መንበር ባይቶ እቲ ዞባ ኣቶ ኢብራሂም ዓሊ ሸኽን ተሰንዩ ብ30ን 31ን ታሕሳስ ኣብ ንኡስ ዞባታት ፎሮን ጊንዳዕን ዑደት ኣካይዶም። ኣብ ከባቢታት ኢራፋይለ፣ ሓድሽ፣ ኣይሮመለ፣ ዙላን ኣፍታን ንኡስ ዞባ ፎሮ ኣብ 8300 ሄክታር ዝለምዕ ዘሎ ኣእካል ኣሕምልትን ፍረታትን ኣብ ዝበጽሓሉ ሚኒስተር ወልደንኪኤል እቲ ዘራእቲ ብዛዕባ በጺሕዎ ዘሎ ደረጃ ንዝቐረበሉ መብርሂ ድሕሪ ምስማዕ፣ ኣብቲ ከባቢ ዘሎ ባህሊ ሕርሻ ክዓብን ክሰፍሕን ምእንቲ ቀጻሊ ሕርሻዊ ጎስጓሳት ክካየድ ሓቢሮም። ሚኒስተር ወልደንኪኤል ብሰንኪ ባህርያዊ ሓደጋ ንዝተሃሰዩ ነበርቲ እቲ ንኡስ ዞባ ድሕሪ ምብጻሕ ድማ፣ ነበርቲ ዑንጋ ንድሕነቶም ንዝትግበር ዘሎ መደባት ሓንጎፋይ ኢሎም ምቕባሎም መርኣያ ልዑል ንቕሓቶም ምዃኑ ጠቒሱ፣ መንግስቲ ዝተረፈ ጠለባቶም ከም ዘማልኣሎም ኣረጋጊጹሎም። እዚ ከምዚ ኢሉ እንከሎ፣ ሚኒስተር ወልደንኪኤል ኣብ ንኡስ ዞባ ጊንዳዕ ኣብ ዘካየዶ ተመሳሳሊ ዑደት፣ ነበርቲ ምምሕዳር ከባቢ ደጎሊ ወሓይዝ ኣልዮም ዘካይድዎ ዘለዉ ሕርሻዊ ልምዓት፣ ከምኡ እውን ኣብ ምምሕዳር ከባቢ ደማስ ዝለምዕ ዘሎ 800 ሄክታር ጀራዲንን ልዕሊ 100 ዓመት ዕድመ ዘለዎም ጥንታዊ ኣግራብን ድሕሪ ምዕዛብ፣ ሕርሻዊ ንጥፈታት ብሓፈሻ፣ ምዕቃብ ኣግራብ ድማ ብፍላይ ብዛዕባ ዝሰፍሓሉን ዝድንፍዓሉን ሓሳብ ኣካፊሎም። ብዘይካዚ ብ25 ታሕሳስ ኣብ ንኡስ ዞባ ጊንዳዕ ብሰንኪ ብርቱዕ ዝናብን ምህማም ድንድልን ኣባይቶም ንዝፈረሶም ስድራ ቤታት በጺሖም። ኣብቲ ዑደት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ፣ መንግስቲ ብሓፈሻ፣ ምምሕዳር ዞባ ድማ ብፍላይ ሕጽረታት ህዝቢ ንምምላእ ቀዳምነት ሂቡ ይሰርሓሉ ከም ዘሎ ብምጥቃስ፣ ሓረስቶት ንዘለዎም ሃብታም ሕርሻዊ መሬት ብዝግባእ ኣልሚዖም ምህርቲ ከደንፍዑ ኣዘኻኺራ። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ብ31 ታሕሳስ ንኤርትራውያን ሰራሕተኛታት ኩባንያ መጓዓዝያ ካርዋ ኣብ ህሉው ኩነታት ሃገርን ተሳትፎኦም ኣብ ሃገራዊ መደባትን ዘተኮረ ሰሚናር ኣካይዱ። ኣምባሳደር ዓሊ ካብ ምዝዛም ካልኣይ ኲናት ዓለም ኣንጻር ኤርትራን መሰል ህዝባን ንልዕሊ 60 ዓመታት ዝቐጸለ ተጻብኦታትን ጽንዓትን መስዋእትነትን ህዝቢ ኤርትራ ዝፈጠሮ ክውንነትን ብሰፊሑ ድሕሪ ምብራህ፣ እቲ ሸርሕታት ብዝተፈላለየ መልክዓት ይቕጽል ምህላው፣ እቲ ኣብዚ እዋን እዚ ብጉልባብ ሰብኣዊ መሰላት ዝቐርብ ዘሎ መሰረት ኣልቦ ክሲ ድማ ናቱ መቐጸልታ ከም ዝኾነ፣ ከምቲ ዝሓለፈ ድማ ብሓያል ውህደትን መኸተን ህዝቢ ኤርትራ ክፈሽል ምዃኑ ገሊጹ። ስሙር ቅልጽም ተኣምር ከም ዝሰርሕ ናይ ቀረባ ታሪኽና ዝምስክሮ እዩ ዝበሉ ኣኼበኛታት፣ ሓድነቶም ብምትራር ንኹሉ ኣብ ልዕሊ ኤርትራን ልኡላውነታን ዝግበር ሸርሕታትን ተጻብኦታትን ንምምካት ዘለዎም ቅሩብነት ኣረጋጊጾም። ቤት ጽሕፈት ህግደፍ ዞባ ዓንሰባ፣ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍር ሚኒስትርታትን ህግደፍን፣ ከምኡውን ውዳቤታት መንእሰያት ኣብ ዝተረኽብሉ ኣብ 2015 ንዘሰላሰሎም ንጥፈታት ገምጊሙ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣብ ዘስምዓቶ ቃል፣ ጉጅለታትን ጨናፍርን ግንባር ምስ ህዝቢ ዘለዎም ዝምድናታት ብምሕያል፣ ከም መርሓ ንጹር ራእይ መንግስቲ ኮይኖም ክዓዩን ከካይድዎ ንዝጸንሑ ዕማማት ብዝበለጸ ውዳቤ ከደንፍዑን ኣዘኻኺራ። ኣብቲ ኣኼባ ንቕሓት ህዝቢ ብሓፈሻ፣ መንእሰያት ድማ ብፍላይ ንምብራኽ ብዛዕባ ዝሰላሰል ንጥፈታት፣ ኩልንትናዊ ተሳትፎ መንእሰያት ክብ ንምባል፣ ከምኡውን ነፍሲ ወከፍ ዜጋ ተኻፋሊ ጸጋታቱ ክኸውን ክጸዓር፣ ከምኡውን ትካላት መንግስቲ ጽፉፍን ስሉጥን ኣገልግሎታት ክህባ ኣብ ዝብል ዛዕባታት ብሰፊሑ ተዘሪብሎም። ኣብ መወዳእታ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ክውንነታዊ ገምጋም ንዝያዳ ዕቤት ስራሕ ሓጋዚ ከም ዝኾነ ብምሕባር፣ ግንባር ተሰከምቲ ሕድሪ ሓላፍነታውያንን ውፉያትን ኣባላት ጠርኒፉ መሓውር ውዳቤታቱ ከስፍሕን ኣብ ምውርራስ ተካእቲ ወለዶታት ብዝግባእ ክሰርሓሉን ተላብዩ። ኣብ ከተማ ከረን ዝካየድ ልምዓታዊ መደባት ንምዕዋትን ጽፈትን ስሉጥነትን ኣገልግሎታት ንምርግጋጽን ኣብ 2015 ዝነበረ ውህደት ብዝለዓለ ክቕጽል ኣመሓዳሪ እታ ከተማ ኣቶ ዘርእዝጊ ዳዊት ምስ ሓለፍቲ ዝተፈላለያ ትካላትን ኣመሓደርቲ ከባብን ኣብ ዝገበሮ ርክብ ሓቢሩ። ብቕዓት መስርሕ ምምሃርን ምስትምሃርን ንምሕያል ብዕቱብነት ክዕየ ዘዘኻኸረ ኣቶ ዘርእዝጊ፣ ምስራሕ ዘይሕጋዊ ኣባይትን መሸጣ መሬትን ቅድሚ ስጉምቲ ምውሳድ ሓለፍቲ ጽኑዕ ቁጽጽር ክገብሩን ኣብያተ ጽሕፈቶም ብዝግባእ ክከታተሉን ኣዘኻኺሩ። ጽሬት ከተማ ንምሕላውን ሽግር ጽሩይ ዝስተ ማይታ ከተማ ንምፍታሕን ብቐሊል ዘይጥመት ስራሓት ከም ተሰላሰለ፣ ናይ ጎዳና መብራህቲ ዘይነበሮ ቦታታት ድማ ከም ተዋደደሉ ጠቒሱ ድማ ኣብ 2014 ብልዕሊ 22 ሚልዮን ናቕፋ ዝተሃንጻ ዲጋታት ኣብ ምቅላል እቲ ሕጽረት ኣበርክቶ ይገብራ ምህላወን ኣብሪሁ። ተሳተፍቲ ብወገኖም መደባት ንምዕዋት ኣብ ምንቃሕን ምውዳብን ህዝቢ ብዝለዓለ ክሰርሑ ምዃኖም ብምርግጋጽ፣ ምስራሕ መሕረዲ ስጋ ከተማ ከረን፣ ምቕያር ጽርግያ ጥንቁላሓስን ምፍታሕ ሕጽረት ማይ ምምሕዳር ከባቢ በጉን ካብቶም ዘይተተግበሩ መደባት ብምዃኖም ክሕሰበሎም ተላብዮም። ንጽጉማት ወገናት ዝግበር ሓገዛት ክብ ንኽብል መነባብሮ ስድራ ስዋኣትን ስንኩላንን ድማ ብፍላይ ንምምሕያሽ ዝካየድ ጻዕሪ ብኣድማዕነት ንኽሰላሰል ንቕሓትን ተሳትፎን ሕብረተሰብ ምብራኽ ወሳኒ ምዃኑ ኣመሓዳሪ ንኡስ ዞባ ሽዕብ ኣዘኻኺሩ። ኣቶ መሓመድ ሓምድ ዓሽከራይ ኣብ ሸሞንተ ምምሕዳራት ከባቢ ኣብ ዝገበሮ ሰሚናራት ንስድራ ስዋኣትን ስንኩላንን ንምሕብሓብ ዝተሓንጸጸ መደባትን ኣብ ምዕዋቱ ዝተራእየ ተሳትፎ ሕብረተሰብን ሓደ ካብ ማሕበራዊ ጸጋታትና ምዃኑ ብምሕባር፣ ህዝቢ ዝገብሮ ዘሎ ኣበርክቶ ብዝተወደበን ብዝተጸንዐን ኣግባብ ዝያዳ ክሕይል ዘለዎ እምነት ገሊጹ። ኣቶ መሓመድ ሓምድ ኣስዒቡ፣ ዓይነ ስውራንን ጽሙማንን ካብ ኩሉ ዜጋ ናይ ትምህርቲ መሰሎም ክረኽቡ ኣብያተ ትምህርቲ ተኸፊቱሎም ምህላዉ፣ ዓቕሞም ዘፍቅዶም ሞያታት ኣጥርዮም ክነጥፉ እውን ብደረጃ ሃገር ምትብባዕ ይግበረሎም ከም ዘሎ ጠቒሱ፣ ኩሉ ዜጋ ነዚ ካብ ወለዶታት ዝጸንሐ ሰናይ ናይ ምትሕግጋዝ ባህሪ ተኸቲሉ ክሕብሕቦም ተማሕጺኑ።